سلام تمهارهم يكنيهم لومي بزعوا نوهداتن بأتاتات نملكع نتقام اللهم مسرتاو معقانتات كنمهارنا لوم نمهار مقدس تنتتات أتماو متناكال مولكولاو متناكال كومدما فورمولاو متناكال نيو زيوم كبدت حدا أتوم مولكيل ويكع وهد نفلات يحجزنا إذا تمرتزي نتوكي مسترزكايد سنفلتتاو مراتات كنردو حجزنا مسرتي دلوات ديهم بلو نجمر فورمولا مسرت زغبره كيميكاو غبطا كيمستري تغوارو ساينسيو مخنياتو كيمستري بزعوا حدا او داكل زنعت خغبر كلو كنده يخون انت عينتيو إلنا خان حاتت لموديو او كيمستري ناكلات معقن تقملهم بزحات غاوات اللو نامنت حدا او داكل بزلو متن اكل متن اتومات ميتاو مسرتان كالوتون كغبط يكاليو نزي دما كيميكاو غبطا نولو كيميكاو فورمولا ناي وعلى زخونه تفالي ترجمات يونا تحدى ترجم عينتاو ترجمي عينتاو ترجم كنول كلنا الفورمولا بزعان تاينت تنغر يوز نغرنا زي دما حدا كمللي خويني طقمنا ወይ ድማ እትውህድ ካብ ምንታይ ባእታታት ከም ተሰርሐ ይሕብረልና ማለት እዩ ንኣብነት ኣሞኒያ ሞለኪል እንተሪእና ካብ ናይትሮጅንን ሃይድሮጅንን ተሰርሐ ምዃኑ ንርዳእ ካልኣይ ዓይነታዊ ትርጉም ድማ ንጹህነቱ ይገልጸልና ሓደ ኬሚካዊ ፎርሙላ ንሓደ ንጹር ውህድ ጥራይ እዩ ዝውክል ስለዚ ካልእ ሕዋስ ዘይብሉ ምዃኑ የረጋግጸልና ማለት ካልኣይ ትርጉም ኬሚካዊ ፎርሙላ ድማ መጠናዊ ትርጉም እዩ زي دما حدا وهد كندي زأكل أتومات مولكولاتن أيوناتن كم زحزة يحبرلنا نعمنت زي مالت حدا مول صوديوم كلورايد مالتي إذن ترينا دما حدا مول سالفر تراي أكسيد مولكول مالتي زي حدا أتوم سالفرن سلسة أتومات أكسجينن زحزة كاوزب مقصال نريرما أتوماوي متن أكالي أتومات أزيوم دقات بمخانم بجرام وي بكيلوغرام كنوزنو ما ينخلن سلازي أتوماو متن أكال أحدات زبهال فولي معكنا نتكم حدا بأتاز تفالي ملكعت ويكع ايسوتوبات كلو وسلازغلو أتوماو متن أكال نمركاو ما أخلاي وصيت موسد نعمنت بأتات القلم بخلت ملكعت ويكع ايسوتوبات يركب وساتهم دما نزي مسلو نايزيوم كلت عينتات أتومات ويكا ايسوتوبات ترقلم أتوما متناكل كمي كم زقلت كنرينا هالراي أتوما متناكل ما خلاي وطيت ايسوتوبات سلزخونا نفس وقف ايسوتوب بزلو متن تحستو أبازي هنا ندمرم بزي دما أتوما متناكل ترقلم نركب مالتي سلازي أتوما متناكل ترقلم سوسان سلستن كراح سوسان شعاتن نطوي حدا شعاتة كدمر سوسان حموشن كراح سلاسة نطوي شمونت سلست أو العلي مئتي بزرما 4350 شعاتن نطوي شعات حدا خدمر كنت شحن سلستن نطوي تشعات حموشة بمئتي مقيلنا سوسان سلستن نطوي شدش حدا خون لنا اللو مالتي هجرما حنت حتوق حتوكم كربون سلسة ايسوتوبات اللو كربون 15 كربون 13 كربون 14 يبهالو زلوم ميتاو تحستو دما السعوي اتماو متناكل كربون كداي شي ملسنا دما اتماو متناكل ما خلاي وصيت ايسوتوبات يلنا سلازي نفس وقف ايسوتوب بزلو ميتاو تحستو كنبازو حينا مودعتا دما كندمرو مينا سلازي اتما متناكل كربون 12 خراح 98.8 ختمر 13 خراح 1.1 كدمر 14 خراح 0.01 كمقل نميتي نولمو وصيتنا 12.01 يخون مالتي سلازي أتوما متناكل كربون 12.01 እዩ ማለት ካብዚ ቀፂልና ንሪኦ ድማ ሞለኩላዊ መጠን ኣካልን
ፎርሙላዊ መጠን ኣካል ክንርኢና ሞለኩላዊ መጠን ኣካል ድምር ውጽኢት ኣብ ሓደ ሞለኩል ናይ ዘለዉ ባእታታት ኣቶማዊ መጠን ኣካል እዩ ሞለኩላዊ መጠን ኣካል ውሁድ ህ ማዕረ ይኸውን መጠን ኣካል ኣቶም ህ ክድመር መጠን ኣካል ኣቶም ለ ክድመር መጠን ኣካል ኣቶም ሐ ይኸውን ማለት እዩ ንኣብነት ሞለኩላዊ መጠን ኣካል ማይ ማዕረ ይኸውን መጠን ኣካል ሃይድሮጅን ክድመር መጠን ኣካል ኦክሲጅን ይኸውን ኣሎ ማለት እዩ ውሁዳት ብዘለዎም ዓይነት ኣብ ክልተ ይምቀሉ ሳቶም ድማ ኣየናውን ሞለኩላውን ይበሃሉ መጠን ኣካሎም ድማ መሰረት ዓይነቶም ይግለጽ ኣየናዊ ውሁዳት እዚኦም ካብ ብረታውን ኢብረታውን ባእታታት ተሰርሑ እዮም መጠን ኣካሎም ድማ ፎርሙላዊ መጠን ኣካል ይበሃል ንኣብነት ጨው ወይ ከዓ ሶዲየም ክሎራይድ ሶዲየም ብረታዊ ባእታ እንትኸውን ክሎሪን ድማ ኢብረታዊ ባእታ እዩ ስለዚ ሶዲየም ክሎራይድ ኣየናዊ ውህድ እዩ መጠን ኣካል ድማ ፎርሙላዊ መጠን ኣካል ይበሃል ማለት እዩ ሞለኩላዊ ውህዳት ድማ ካብ ኢብረታውያን ባእታታት ጥራሕ ተሰርሑ እዮም መጠን ኣካሎም ሞለኩላዊ መጠን ኣካል ይበሃል ኣብነት ማይ ካብ ሃይድሮጅን ኦክሲጅን ተሰርሐ እዩ ክልቲኦም ድማ ኢብረታውያን ባእታታት እዮም ብዛዕባ ዓይነቶም እዚ ካበልና ሕጂ ድማ ከመይ ጌርና መጠን ኣካሎም ከም ንረክብ ኣብነታት ክንርኢና ናይዞም ስዒቦም ዘለዉ ውህዳት ዓይነቶም ፈሊና መጠን ኣካሎም ክንሰርሕ ኢና ሓደ ካልሽየም ክሎራይድ ካልኣይ ድማ ግሉኮዝ ራይ ካልሽየም ክሎራይድ ኣየናዊ ውህድ እዩ ምክንያቱ ካልሽየም ብረታዊ ባእታ እንትኸውን ክሎሪን ድማ ኢብረታዊ ባእታ እዩ ስለዚ መጠን ኣካል ድማ ፎርሙላዊ መጠን ኣካል እዩ ዝኸውን ፎርሙላዊ መጠን ኣካል ካልሽየም ክሎራይድ ድምር ውጽኢት መጠን ኣካል ባእታታት ካልሽየምን ክሎሪን ይኸውን ኣሎ ማለት እዩ ስለዚ ፎርሙላዊ መጠን ኣካል ካልሽየም ክሎራይድ ማዕረ እዩ ኣቶማዊ መጠን ኣካል ካልሽየም 4 እዩ ክራህ ብሓደ ክድመር ኣቶማዊ መጠን ኣካል ክሎሪን ድማ 35.5 እዩ ክራህ ብክልተ እዚ ማዕረ ይኸውን 40 ክድመር 70 ስለዚ ፎርሙላዊ መጠን ኣካል ካልሽየም ክሎራይድ 110 ይኸውን ኣሎ ማለት እዩ ካልኣይ ኣብነትና ድማ ግሉኮዝ እዩ ግሉኮዝ ካብ ካርቦን ሃይድሮጅንን ኦክሲጅንን ተሰርሐ እዩ ኩሎም ድማ ኢብረታውያን ባእታታት እዮም ስለዚ ግሉኮዝ ሞለኩላዊ ውህድ እዩ መጠን ኣካሉ ድማ ሞለኩላዊ መጠን ኣካል ይኸውን ኣሎ ማለት እዩ ስለዚ ሞለኩላዊ መጠን ኣካል ግሉኮዝ ኣቶማዊ መጠን ኣካል ካርቦን ክድመር ኣቶማዊ መጠን ኣካል ሃይድሮጅን ክድመር ኣቶማዊ መጠን ኣካል ኦክሲጅን ኣቶማዊ መጠን ኣካል ካርቦን 12 እዩ ክራህ ብ6 ክድመር ኣቶማዊ መጠን ኣካል ሃይድሮጅን 1 እዩ ክራህ ብ12 ክድመር ኣቶማዊ መጠን ኣካል ኦክሲጅን 16 እዩ ክራህ ብ6 እዚ ማዕረ ይኸውን 72 ክድመር 12 ክድመር 96 መወዳእታ ሞለኩላዊ መጠን ኣካል ግሉኮዝ 180 ይኸውን ኣሎ ማለት እዩ ኣብዚ ካብ ሓደ ባእታ ጥራሕ ተሰርሑ ሞለኩላት እውን ኣለዉ እዚኦም ዝተፈላለዩ መፀውዒ እንተልዎም ካብ ክልተ ኣቶማት ሓደ ባእታ ተሰርሑ እንተኮይኖም ክልተ ኣቶማዊ ሞለኩላት ይበሃሉ ሞለኩላዊ መጠን ኣካሎም ድማ ከም ስዕብ ክንግብጦ ንኽእል ንኣብነት ኦክሲጅን ሞለኪል ተይልና ኦክሲጅን ኣቶማዊ መጠን ኣካሉ 16 እዩ ክራህ ብክልተ 32 ይኸውን ናይ ሃይድሮጅን እውን ብተመሳሳሊ ኣቶማዊ መጠን ኣካሉ 1 እዩ ክራህ ብክልተ ክልተ ይኸውን ኣሎ ማለት እዩ እዚኦም ክልተ ኣቶማዊ ሞለኩላት ዝበሃሉ እዮም ስለዚ ተምሃሮ ኣብ ናይ ሎሚ ትምህርትና ኣቶማዊ መጠን ኣካል ሞለኩላዊ መጠን ኣካልን ፎርሙላዊ መጠን ኣካልን ርኢና ኣብ ቀጻሊ ክሳብ ንራኸብ ድሓን ቀንዩ